ቀዳም ሓሙሽተ ሰነ 2021 ካብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ምሳኹም ዘለኹ ዘካርያስ ክብረ ኣበይ ሰላምታና ንዓኹም ክቡራት ተኸታተልትና ናይ ሎም ዕለት መደብና ንጅምር ኣለና ሰናይ ምክትታል መደበር ቴሌቪዥን ሲኤንኤን ነቲ ኣብ ከባቢና ዝካየድ ዘሎ ኩነታት ካፕተን ብደቂቕ ዝከታተላ ዘለዋ ዓበይቲ ማዕከና ዜና ሓንቲ እያ ጋዜጠኛ ሲኤንኤን ኣብ ዝቐረባ እዋን ወኪላ ናብ ትግራይ ብምልኣኽ ነቲ ኣብ ባይታ ዘሎ ኩነታት ብዘገርም ኣገባብ ጸብጺባ ነይራ እታ ኣብቲ ቦታ ዝተረኽበት ጋዜጠኛ ናብ ካልእ ቦታታት ትግራይ ከይተሓልፍ ብሰራዊት ኤርትራ እናተኸልከለት ዘርኢ ቪድዮ ምስ ተዘርግሐ ኸኣ ኣዘራራቢ ኮይኑ ነይሩ ሎሚ ድማ እታ መደበር ቴሌቪዥን ንኣምባሳደር ኢትዮጵያ ኣብ ኣሜሪካ ብምዕዳም ብዛዕባ ሰራዊት ኤርትራ ኣብ ትግራይን ኣብኡ ዘሎ ዘስካሕክሕ ሰብኣዊ ቅልውላውን ክገልጽ ዕድል ሂባቶ ነይራ እቲ ንኢትዮጵያ ወኪሉ ዝተረኽበ ኣምባሳደር ፍጹም ኣረጋ ብዝሃቦም መልስታት ግን ንጋዜጠኛ ሲኤንኤን ጥራሕ ዘይኮነ ንብዙሓት ዘሕዘነ እዩ ነይሩ እታ ጋዜጠኛ ኣብ ትግራይ ንዘሎ ሓፈሻዊ ናይ ሰብኣዊ መሰል ግፍዕታትን ኣንጸላሊ ዘሎ ሓደገኛ ጥሜትን ከም መእተዊ መብርሂ ድሕሪ ምሃብ ብቐጥታ እያ ነቲ ኣምባሳደር ሕቶታት ክተቕርበሉ ጀሚራ እቲ ኣምባሳደር ግን ቅድሚ ብዛዕባ ኩነታት ትግራይ መልሲ ምሃቡ ንመደበር ቴሌቭዥን ሲኤንኤን እዩ ክኸስስ ጀሚሩ ሲኤንኤን ክሳብ ሕጂ ከተቕረቦም ጸንሐት ጸብጸባት ሚዛናዊ ዘይኮኑን ሓላፍነት ዝጎደሎምን እዮም ነይሮም እቲ ኣብ ትግራይ ተፈጺሙ ዝተባህለ ጾታዊ ዓመፃትን ግፍዕታትን ሓቂ ይኮነን እቲ ኩሉ ዘጋጠመ ብሰንኪ ሕወሓት ዝወሰዶ ንኹናት ዝትኽትኽ ኣካይዳ እዩ ኣሸሓት ሰራዊት እውን ቀቲል እዩ ብምባል ዘርባዕባዕ ኢሎም ጋዜጠኛ ተቐቢላ እቲ ሲኤንኤን ንጋዜጠኝኡ ልኢኹ ዘረጋገጾ ኩሉ ሓቂ ምዃኑ እታ ጋዜጠኛ ምስ ብዙሓት ግዳያት ከም ዝተዘራረበት ንሓንቲ 7 ኣባላት ስድራኣ ዝሰኣነት ቤተሰብ ከም ዘዘራረበት ዝተዓመፃ ደቂ ኣንስትዮ ከም ዝረኣየትን ምስ ሓንቲ ብጥይት ዝቆሰለት ሰላማዊት ሰብ ከም ዝተዘራረበትን ከም ዝዕለለትን ነዚ ኩሉ ግፍዕታት ብዓይና ከም ዝረኣየትን መንግስቲ ኣብዪ ኣሕመድ ግን ነዚ ነገር እዚ ደው ንምባል እንታይ እዩ ዝሓስብ ክትብል ሓተተቶ ኣምባሳደር ፍጹም ነቲ ዘቕረብኩሞ ንትግራይ ዝምልከት ጸብጻብ ተዓዚበ የ ኣብቲ ቪድዮ ዝቐረበ ዝኾነ መርትዖ ግን ኣይረአኹን እናበለ መልሱ ክቕጽል እናሓሰበ እታ ጋዜጠኛ ኣብ መንጎ ብምእታው ሰባት እቶም ግዳያት ዝተቐበረሉ ጎዳጉዲ ንልእኽትና ኣርዮማ እዮም ኣብ ልዕሊ እቲ መሬት እውን ገና ዘይነቐፀ ደም ተዓዚምና ኢና ነየናይኻ ዘይኣመንካዮ ክትብል ንሕቶኣ እናተገረመት ኣቕረበትሎ ንሱ እቲ ዘቕረብኩሞ ጸብጻብ ብነፃ ኣካላት ተራእዩ መርትዖ ዘይብሉ ምዃኑ ተረጋጊጹ እዩ እዚ ክብል እንከለኹ ግን ግፍዕታትን ገበናትን ኣይተፈጸሙን ይብል የለኹን እቲ ኣብ ትግራይ ዘካየድናዮ ሕጊ ናይ ምኽባር ስጉምቲ ኮይኑ ነቶም ናይ ሽበራ ጉጅለ ሕወሓት ከም ታርጌት ዝዓለመ እዩ ሰላማውያን ሰባት ኣይተቐትሉን ኣይብልን እየ ግን እቲ ሲኤንኤን ዘቕረቦ ጸብጻብ ንመንግስቲ ኢትዮጵያ ንምውቃስ ኮነልካ ዝተገብረ እዩ ነይሩ ኣብ ክንዲ ንመንግስትና ምትብባዕኩምን ብነፃ ኣካላት ክምርመር ምትሕግጋዝኩምን ክትውንጅልዎ ኢኹም መሪፅኩም ኢሉ ጋዜጠኛ ሲኤንኤን ከም ቀጻሊ ሕቶ መንግስቲ ኢትዮጵያ ንድሕነት ሰላማውያን ሰባት ንምሕላው እንታይ እዩ ክገብር ክትብል ኣቕሪባ ኣምባሳደር ፍጹም ብወገኑ ምፅራያት ይካየዳሎ ገለ ኣብ ገበናት ተዋፊሮም ዝፀንሑ እውን ናብ ሕጊ ምቕራብ ስራሕ ንገብር ኣለና እቲ ኣዝዩ ዝሕዝን ግን እቲ ብወገን ማዕከናት ዜና ዝወፅእ ዘሎ ጸብጻባት ፀግዒ ዝሓዘ ወገናዊ እዩ ኢሉ ኣብ መወዳእታ እታ ጋዜጠኛ ነቲ ኣምባሳደር ብዛዕባ ሰራዊት ኤርትራ እያ ሕቶ ቅሪባትሉ ኣብ መንጎ ሕወሓትን ማእከላይ መንግስትን ብዝተፈጥረ ግጭት ሰላማውያን ሰባት ይህሰዩ ከም ዘለዎ ብምጥቃስ ከዓ ሰራዊት ኤርትራ ስለምንታይ ከም ዝኣተወን መዓስ ክወፅእ ምዃኑን ሓቲታ ኣምባሳደር ፍጹም ሰራዊት ኤርትራ ዶብጢ ሒዙ ናብ ትግራይ ዝኣተወሉ ምክንያት ናይ ፀጥታ ስግኣት ስለ ዝነበሮ እዩ ሕወሓት ንመንግስቲ ኤርትራ ሮኬታት ናብ ኣስመራን ካልኦት ከተማታትን ብምትኳስ ንኹናት ዓዲምዎም እዩ ስለዚ ኣማራፂ ኣይነበሮምን ውሕስነት ክሳብ ዘይተሰምዖም ከምኡ ክገብሩ ቁኑዕ እዩ ሕጂ ግን ክወፁ ምዃኖም ተሰማሚዖም ኣለው ገለ ቴክኒካዊ ነገራት ምስ ተፀፈፈ ክወፁ እዮም ኢሉ እታ ጋዜጠኛ ግን በቲ ናይ ክወፁ እዮም ዝብል ተደጋጋሚ መብፅዓታት ዝተመራረት ክትመስል መዓስ ብልክዕም ክወፁ ክትብል ደጊማ ሓተተቶ ብልክዕ ዕለት ጠቒሰ መዓስ ከም ዝወፁ ኣይፈልጥን
እዚ ሓበሬታ ከዓ ምስ ጸጥታ ዝተሓሓዝ እዩ ግን ክወፅኦም ኢሎ ጋዜጠኛ ሲኤንኤን እቲ ኩነታት ኣብ ዝሓለፈ ሕዳር 2020 ምስ ተጀመረ ኣሜሪካ ንመንግስቲ ኢትዮጵያ ብዙሓ ተጸሚማቶ ፈለማ ንሰነተር ክሪስ ናብ ኢትዮጵያ ልኢኻ ኣይሰለጣን ድሓር እውን ንፍሉይ ልኡኽ ጀፍሪ ፈልትማን ሰዲዳ ንሱ እውን ዝሰልጥ ኣይመስልን ቀፂላ ኣሜሪካ ናይ ቪዛ እገዳ ኣፅኒዓ ኣላ መንግስቲ ኢትዮጵያ በዚ ዝኸዶ ዘሎ መንገዲ ምኻድ እንተመሪፁ ንዝስዕቡ እገዳታት ተዳልዩ ኣሎ ድዩ ብሓቂ ተሓሲብዎ ድዩ ብምባል ሕቶታታ ኣጠቓሊላ እቲ ኣምባሳደር እናስቆርቆረ ናይ ሕወሓት ናይ ሽበራ ሓይሊ ንሰራዊትና ብድቅሱ እንከሎኦም ኣጥቂዖሞ ቀቲሎሞ ሕጂ ንዕዘቦ ዘለና ግን ውሕዳት ወገናት እንተዘይኮይኑ ንሕወሓት ሽበራዊ ኢሉ ዝፅውዖ የለን ስለምንታይ ኣይርዳኣንን እዩ ከምዚ ዝበለ ጉዳይ ኣብ ኣፍሪቃ ክጋጥም እንከሎ ጸለምቲ ወይ ድኻታት ስለዝኾና ይመስለኒ ወገናዊ ዝኾነ መግለፂታት እዩ ዝወሃብ ኢሉ ብኽያት ከም ዝመፆ ሕነቕንቕ ኢሎ እታ ጋዜጠኛ ካብ ዝቐፂላ ትብሎ ስለ ዘይነበራ ድዩ ተስፋ ስለ ዝቆረፀ ድዩ ናይ ምግራም ዓሚቕ ድሕሪ ምትንፋሳ ነቲ መደብ ወዲኣቶ ጸለምትን ድኻታትን ስለዝኾና ዓለም ስለምንታይ ግፍዕታት ክንሰርሕ ንከለና ትቃወመና ስለምንታይ ግደፉ ትብለና ዝብል መንግስቲ ኣብ ኢትዮጵያ ምፍጣሮ መቸም ንመላእ ኣፍሪቃ ውርደት ምዃኑ ኣይተርፍን መንግስቲ ኢትዮጵያ ንዜጋታቱ ድኽነት ጭውነት እዩ ኣሜሪካ ሃብታም ስለዝኾነት ንዓና ከተንበርክኸና ትፍትናላ ነዚ ግን ክንቃለሶ ኢና ኢትዮጵያ ድኻ እምበር ኣብ ትሕቲ ሃብታማት ተንበርኪኻ ተሓድር ሃገር ኣይኮነትን እናበለ ፖለቲካዊ ድራማ ይስርሓሎም ከም ዘሎ ንዕዘቦ ዘለና እዩ ብዛዕባ ሰራዊት ኤርትራ እንተኾነ እውን ካብ ትግራይ ክወፅኦም ኢልካ ምሕሳብ ዘይከኣል እዩ እቲ መንግስቲ ግን ብገዛእ ኣምባሳደራቱን ሚኒስተራቱን ኣብ ቅድሚ ዓለም ክዋረድ ምጅማሩ ዓብዓወት እዩ ክቡራት ተኸታተልቲ መስትያት ቤትና ንሎሚ ቀዳም 5 ሰነ 2021 ዘደለናልኩም ትሕዝቶ መደባትና ኣብዚ ዛዚምና ኣለና ፅባሕ ብኻልእ ርእስቲ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ